ጓል ኣንስተይቲ ብኣኻ ተሓስብ ከም ዘላ ትፈልጠሎም ምልክታት እዞም ምልክታት ናይ ውሽጣ ንኽትርዳእ ይሕግዙኻ። ንበለ ሓንቲ ጓል ኣንስተይቲ ፈቲኻያ ድዩ ብዝኾነ ኣጋጣሚ ተቐራሪብካያ ኣባኻ ዘለዋ ርድኢት ንምፍላጥ እዞም ዝርዝሮም ምልክታት ቁልጭ ኣቢሎም ይነግሩኻ። እዞም ዝርዝሮም ነጥብታት እንድሕር ተማልእ ድማ ብኣኻ ደጋጊማ ትሓስብ ምዃና ትርዳእ። ሓምሻይ ምንም ምኽንያት መቀራረብ ዘይብላ ናባኻ ትቀራረብ። ጓል ኣንስተይቲ ብኣኻ ተሓስብ እንተደኣ ኮይና ኩሉ ግዜ ምሳኻ ትራኸበላ ኣጋጣሚታት ትደሊ፣ ምሳኻ ትራኸበላ ኣጋጣሚታት ትፈጥር። ቅልል ዝበሉ ክኾኑ ይኽእሉ ዕላል ንምፍጣር ክትሓተካ ትኽእል። ንኣብነት ኣብ ዕረፍቲ ሰዓትካ ግዜኻ ኣበይ ከም እትሕልፎ ክኸውን ይኽእል። እቲ ኣገዳሲ ነገር ካብ ምንታይ ተላዒላ ከምዚ ትብለካላ እዩ። ሓደ ብዙሕ ኣድላይነት ዘይብሉ ንሳ ትፈልጦ ኣርእስቲ ኣምፂኣ ትዕልለካ እንተኮይና ከምዚ ክትገብር ከላ ምሳኻ ዕላል ንምቕፃል ምሳኻ ብዕላል ንምጥባር ሓሲባ እዩ። እዚ ኩሉ ትገብሮ ድማ ምላሽካ ንምርኣይ እያ። ኣብ ቅርርኩም ሓደሽቲ ለውጥታት ተዓዘብ። ክትዋግዑ ከለኹም ናባኻ ገጻ ገይራ ኣዒንታ ናባኻ እናርኣየት ትዕልል። ኩሉ ግዜ ኣብ ከባቢኻ ኣብ ጥቓኻ ክትከውን ትመርፅ እንተኮይና ኣብ ጎና ምህላውካ ስለ ዘገድሳ ቅርርብኩም ክምዕብል ክፋጥን ስለ ትደሊ እያ። እዞም ምልክታት ምሳኻ ክትጣመር ከም እትደሊ ኣባኻ ዘለዋ ድልየት ዘመላኽቱ እዮም። ካብቲ ንስኻ ትገምቶ ንላዕሊ ኣብ ልባ ዝለዓለ ቦታ ከም ዘለካ ድማ ትርድእ። ስለዚ ከምዚ ኢላ ብዘይ ምንም ምኽንያት ናባኻ ምሕር ትቀራረብ እንተልያ ካብዚ ክትርድኦ ዝግበአካ ኣብ ልባ ዝለዓለ ቦታ ከም ዘለካ ትርዳእ። ነዞም ነገራት ብዝግባእ እንድሕር ኣስተውዒልካዮም ናብ ሓደ ኣገዳሲ ዝኾነ መድረኽ ክመርሑኻ እዮም። ተባዓይ ኩሉ ንስኻ ትዛረቦ ዘበለ የስሕቓ ሕጉስቲ ይገብራ። እቲ ካልእ ሓንቲ ጓል ኣንስተይቲ ብኣኻ ተሓስብ ከም ዘላ እትርድኣሉ ዕላልካ ዘበለ ኩሉ ወላ ንኻልኦት ምንም ዘይመስሎም ንዓኣ ግን ብፍሉይ ወሃዕኻ የብላ ስምዒት ኣብታ ጓል ኣንስተይቲ ምህላው ድማ ካብ ተራ ዓርክነት ብዝዘለለ ጥንኩር ዝኾነ ናይ ቅርርብ መንፈስ ኣብ መንጎኹም ከም ዘሎ የመላኽት። ሓደ ሰብ ካብ ልቡ ክዕልል ክፃወት ከሎ ዋላ ተራ ነገር ይኹን ክንደየናይ ደስታ ከም ዝፈጥር ኩላትና ንፈልጦ እዩ። ሓንቲ ጓል ኣንስተይቲ ብዕላልካ ብፀወታኻ ትዘናጋዕ ብቐልድታትካ ትስሕቕ ብፍሉይ ካብ ማንም ንላዕሊ ኣባኻ ዘለዋ ተገዳስነት ምህላውካ ዝለዓለ ቦታ ከም እትውን የመላኽት። እዚ ድማ ዋላ ብሓንሳብ ኣብ ዘይለውሎ እውን እንተኾነ ብኣኻ ከም እትሓስብ የመላኽት። ስለዚ ንዓኻ ክትረክብ እንከላ ብታሕጓስን ብሰሓቕን እንድሕር ግዜኣ ትሕልፎ ኮይና ኣስተውዕል። ንስኻ ማለት ንዓኣ ፍሉይ ዓለማ ክትከውን ትኽእል ኢኻ። ሳልሳይ ናባኻ ምሕር ትጠብቕ። ሓንቲ ጓል ኣንስተይቲ ብሓደ ኣብ ትዕልሉ ብሓደ ኣብ ዘለኹምሉ ምሕር ናባኻ ትጠብቕ። እዚ ተራ ነገር ኣይኮነን። እዞም ደቀቕቲ ነገራት ዝመስሉ ነገራት ክትዕዘሞም ይግባእ። ብተደጋጋሚ ኣካልካ ክነኻኽአካ ኣእዳውካ ትጨባብጠካ እንተልያ ከም ተራ ነገር ክትሪኦ የብልካን። እዞም ደቀቕቲ ምንቅስቓሳት ናይ መዓሙቕ ልባዊ ስምዒትን ድሌትን ዝገልጹ እዮም። እዚ ናባኻ ምሕር ናይ ምጥባቕ ባህሪኣ ድማ ኣባኻ ዘለዋ ድሌት ምሳኻ ክትከውን ከላ ዝስማዕ ምቾት ዘመላኽት እዩ። ክትዕልለካ ክትቀራረበካ ከላ ናይ ኣካላት ምንቅስቓስ ቅርርብ ተዓዘብ። ደቂ ኣንስትዮ መብዛሕትኡ ግዜ ስምዒተን ድሌተን ብኣካላዊ ምንቅስቓስ ክገልጻ ይኽእላ እየን። ስለዚ ምሳኻ ትነኻኸአላ ኣጋጣሚታት ትደሊ ከም ዘላ እንድሕር ተረዲእኻ ናብኣ ቅርብ ኢልካ ናባኻ ትፅጋዓሉ ትሕቀፈሉ ኣጋጣሚ ፍጠረላ። ኣብነት ርእሳ ናብ ዝባንካ ወይ ኣብ ልብኻ ምጉዝጓዝ ክኸውን ይኽእል። ካልኣይ ሓንቲ ጓል ኣንስተይቲ ብኣኻ ተሓስብ ከም ዘላ ትፈልጠሉ ምልክት ኣዕርኽታ ንዓኻ ክሪኣ እንከለዋ ኪርኪር ዝብላ ዝስሕቓ እንተኮይነን። ዝፈተኻያ ጓል ኣንስተይቲ ኣዕርኽታ ክሪኣኻ ከለዋ እንድሕር ኪርኪር ዝብላ ዝስሕቓ ሕሹኽሹኽ ዝብላ ኮይነን ብድሕሪኻ ብኣኻ የውግዓ ነይረን ብዛዕባኻ ትነግረን እያ። ብዛዕባኻ ተሓስብ ትግደስ ምዃና ድማ ንስኻ ትርዳእ። ስለዚ ካብዚ ክተስተውዕሎ ዘለካ ምስኣ ክትከውን ምስኣ ክተዋግዕ ከላኻ እንድሕር ደኣ ንዓኹም እናርኣያ ክምስምስ ዝብላ ወይ ሕሹኽሹኽ ዝብላ ኮይነን ብዛዕባ ስምዒታ ብዛዕባ ክልቲኹም ኣካፊላተን ማለት እዩ። ስለዚ ብዛዕባኻ ምስ ፈተውታ ምስ መሓዙታ ክትዛረብ ከላ ኣብ ልባ ፍሉይ ቦታ ከም ዘለካ ብኣኻ ተሓስብ ናብ ኢዳ ክተእትወካ ትፅዕር ከም ዘላ ትርዳእ። ቀዳማይ ብኣኻ ተሓስብ ከም ዘላ ንምርዳእ ዝሕግዘካ ደሞ ኣካላዊ ቋንቋ እዩ። ኩሉ ግዜ ብዛዕባ ውሽጥና ብዛዕባ ስምዒትና ኣካልና ካብቲ ልሳንና ዝዛረቡ ንላዕሊ ይዛረብ። እዚ ሓንቲ ጓል ኣንስተይቲ ብኣኻ ተሓስብ ድያ ኣይተሓስብን ንምፍላጥ ክተስተውዕሎ ዘለካ ናይ ኣካላታ ምንቅስቓስ ለውጥታት እዩ። ተግባር ድማ ልዕሊ ቃላት እዩ። እቲ ናይ መጀመርያን ወሳንን ብኣኻ ተሓስብ ከም ዘላ ንምፍላጥ ዝሕግዘካ ኣዒንታ እዩ። ኩሉ ግዜ ኣብ እትዕልለሎ ዓይኒ ዓይንኻ ትርኢ ትጥምተካ ተልያ ኣብ መንጎኹም ዓብዪ ቅርርብ ኣባኻ ዓብዪ ድሌት ከም ዘለዋ ትርዳእ። እታ ጓል ኣንስተይቲ ከምዚ ምስ ትገብር ድማ
بعلالك تقدس واقع هيوات كتاتلك خمسة لا تردع أوش تا خمسة لخا تحسبك مغانا دما نسخة خابزة تردع كالاي أب أكارتا تنبو دما أكما متايو بحانساب كتعللو كتواقع خلهم نابا خارة تسقع تقرب انتو خينا أعلالكو نابا خطقوز كلا أكالات راح يكونس مولو غالبا مساحة خمسة لا تردع إذا دققت ملكتات بزعبا سمعت وش تلبا بزح نغركا بتوسخي أبو تعللو أكالا نباخا قصا جيرا ختعللك خلا إذا حدا مجلسي بأخا خمس سمارغتي تعلمان حسابات هدما نعافا قديما أتكرت نايكر باقيراتك خمسة لايو بزيادة اختصر لذلك هدما سأقرا من نخخا قصا من نخخا معي مبال بمنخخا التصوتهم كوشمانات صواتات أصعد كمزي ملكتات مستري كابزي تردو أنا قرما بزعبا خخن تحسبن أو لبعوي بوتا خمزة لكانيو كبرات تخطتتنا لمزنا برنا مرب أبزي زازم حدش تزغنكم سابسكرايب كمون شير لايك مبال أي فلينا سسنا ينعخون